ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ሎሚ እውን ሓንቲ ኣገዳሲት ትምህርቲ፣ ብዙሕ ግዜ ሰኣን ምስትውዓል ኣብ ሓደጋ ተውድቐና ኢና ክንርኢ። ንሳ ድማ መብዛሕትኡ ግዜ ኣብዚ ሕጂ ዘሎ ግዜ ሕብረተሰብና እንተርኢና፣ ሕብረተሰብ ናይ ሓበሻ ኣብ ብዙሕ ክፋል ናቱ ኣብ ምዕቡል ዓለም ዝነብር ኣሎ። ንሱ ድማ ምስቲ ኣብ ጸገም ዘሎ ሕብረተሰብ ናይ ሓበሻ ከተወዳድሮ ከለኻ፣ ዋላ እኳ ውሑስ ጽቡቕ ናይ ቁጠባዊ ኩነታት እንተለዎ፣ መን ይሕጎስ ዝያዳ ተይልካ ግን እትዮም ኣብ ንየው ዘለዉ ዝያዳ ይሕጎሱ ኮይኑ ይስምዓኒ። ሓጎስ ገዲፍና ዝያዳ ስትረስን ጭንቀትን ዘለዎ ሰብ ተሪኻ ኣብዚ ምዕቡል ዓለም ተሰዲዱ ብተዛማዲ ኣብ ሰላም ዘሎ ሰብ እዩ ኮይኑ ዝርከብ። ስለምንታይ እዩ እንተኢልና፣ ብዙሕ ግዜ ሰኣን ምስትውዓል ወይ ከዓ ካብ ዘይ ምፍላጥ ንገብሮም ጌጋታት እምበር፣ እቲ ኩነታት ዘለናዮ ወይ እቲ ቁጠባ ዘለናዮ ወይ እቲ ሃገር ዘለናዮ ክሳብ ክንዱ ከቢዱን በርቲዑን ኣይኮነን። ኣብ ስደት ከለና፣ ኣብ ካልእ፣ ብፍላይ ኣብ ኣፍሪካ፣ ኣብ ዝተፈላለየ ገልታዕታዕ ናይ ህይወት ከለኻ፣ ብስትረስ ዝመውት ሰብ፣ ብጭንቀት ነብሱ ዝቐትል ሰብ ሳሕቲ ኢኻ ትሰምዕ። ኣብዚ ምዕቡል ዓለም ኣብ ውሑስ ቦታ ከሎ፣ ብኸምዚ ጸገማት ኣብ ብዙሕ መሰናኽላት ወዲቑ ዘሎ መንእሰይ ግን ኣዝዩ ብዙሕ እዩ። ስለዚ እዘን ሎሚ ንርእየን መበገሲ ናይቲ ዘይሓጉስ ህይወት፣ ምናልባት ኣብዚ ሕጂ ምዕቡል ዓለም እንታይ ኢሎም ኣለዉ፣ እቲ ዘይምሕጓስሲ ሓደ ተላጋቢ ሕማም እዩ ኮይኑ ዘሎ። እቲ ዝዓበየ ብድሆ ናይ ግዜና ድማ ዘይምሕጓስ እዩ፣ ካብ ዝተፈላለየ ማዕከናት ዝመጽእ። ስለዚ ሓደ ብሓደ ክንርእዮም ኢና። እንታይ እዮም እዚኦም ዘይሕጉስ ህይወት ኣብ ህይወትና ሓደ ግዜ ዘይኮነስ ቀጻልነት ከም ዝኸውን ዝገብርዎ ክንርኢ ኢና። ርኢና ድማ ከመይ ጌርና ክንቅይሮም ከም ንኽእል ኣብ ነፍሲ ወከፍ ምኽሪ ክልግስ እየ እሞ፣ ሰናይ ምክትታል ክኾነኩም ተስፋ እናገበርኩ፣ let's get started. So፣ እታ ቀዳመይቲ ዘይትሕጉሰና ወይ ኣብ ዘይሕጉስ ህይወት ከተንብረና ትኽእል፣ focusing on the little things። ኣተኩሮ ናትና ኣብ ንኣሽቱ ነገራትን ዘይጠቕሙ ነገራትን ክኸይድ ከሎ ዘይሕጉስ ህይወት ክነሕልፍ ንኽእል ማለት እዩ። እንታይ ማለት እዩ እዚ? ሓደ ሓደ ግዜ ካብ ሓደ ኣብ ህይወትሲ ንዘየድልዩ ነገራት ወይ ከዓ ክሳዕ ክንዱ ኣቓልቦ ናትና ክሰርቁ ንዘይግብኦም ሰባት ኣቓልቦ ንህቦም። እንታይ ክኸውን ይኽእል እዚ? ንእሽተይ ጸገም ወይ ምጉርፋጥ ወይ ከዓ ዘይምርድዳእ ወይ ክትዕ ንዝኾነ ሰብ ዘጋጠመካ፣ ዋላ ብኮሜንት ናይ ፌስቡክ ተኾነ፣ ንነዊሕ ሰዓታት ብዛዕባኡ ምሕሳብ። So፣ ትርጉም ዘይብሉ ኣብ ዝኾነ ቦታ ብኻልእ ሰብ ይኹን ንዓኻ እውን ድሕሪ ግዜ ትርጉም ክህልዎ ዘይክእል ነገር ካብ ዝግብኦ ንላዕሊ ኣተኩሮን ኣትቦን ኣቓልቦን እንድሕር ሂብካዮ፣ ሰላምካ ይዘርገልካ፣ ሓጎስካ የጥፍኣልካ ማለት እዩ። ስለዚ ሓንቲ ካብታ ኣብዚ ግዜ እዚ ንዝበዝሐ ሰብ ተጥቅዕ ብዘይ ምስትውዓል ማለት እዩ፣ ንኣሽቱ ነገራት ከም ንኣሽቱ ዘይምርኣይ፣ ንንኣሽቱ ነገራት ክንዲ ጎቦ ጌርካ ብዛዕባኦም ክትፈላሰፍን፣ ስማዕ እንዶ ስለምንታይ ደኣ እዩ ከምዚ ኢሉ ጽሒፉ ኢልካ ትግምት። It's crazy። ከምዚ ዘስሕቕ ከይመስለኩም። It is true። ዘየድሊ ነገር፣ who cares ክትብሉ ኣለኩም። I mean፣ ስለምንታይ ከምኡ ገይሩ? We don't care። I mean፣ ዋላ ሓሚሙ ነይሩ ክኸውን ይኽእል፣ ዋላ ተጋግዩ ክኸውን ይኽእል እዩ፣ ናብ ካልእ ክጽሕፍ ዝገበሮ ክኸውን ይኽእል እዩ። Let's be clear። ንኣሽቱ ነገራት፣ ዘየገድሱ ሰባት ወይ ዘየገድሱ ነገራት ኣገዳስነት ኣይንሃቦም። እዚ ኸኣ እዩ ብዙሕ ሓሸዊ ኣብዚ ህይወት ዘምጽኣልና ዘሎ ማለት እዩ። ከመይ ጌርካ ትፍውሶ እዚ ሕማም እዚ ኣብ ንብል፣ how to become happier፣ set aside the little things። ዘየድልዩ ንኣሽቱ ጉድለታትን ነቐፌታታትን ጸገማትን ልክዕ ከምቲ ንሳቶም ንኣሽቱ ዝኾንዎ ከም ንኣሽቱ ክንሪኦም እሞ ኢግኖር ክንቦም ኣለና። ምኽንያቱ ንእሽተይ ነገር ኣትህቦ ተሂብካዮ ክንድቲ ኣትህቦ ዝሃብካዮ እዩ ዝዓቢ። ምሉእ ግዜኻ ክሰርቀካ ይኽእል እዩ። ድሕሪ ግዜ ግን ርግጸኛ እየ ኣይከሐጉሰናን እዩ። So look at the one and only big picture that matters። ኩሉ ግዜ ነቲ ኣገዳሲ ነገር ኣዕቢናን ኣገዲስናን ኣስተውዒልናን ክንሪኦ ኣለና። ጽባሕ ንግሆ ምስ ሞትካ ወይ ከዓ ህይወት ሓንቲ ግዜ እያ ዘላ። 5 ዓመት፣ 10 ዓመት ሓሊፍካ ክትሪኦ ከለኻ፣ እዚ ሕጂ ዘጨንቐካ ዘሎ፣ እዚ ሕጂ ዘዛርበካ ዘሎ ኣገዳሲ ክኸውን ድዩ ኣይኮንን? ከምኣ ጌርካ እንተሪኢኻዮ ኣይኮነን። It's not really important። ስለዚ ኩሉ ግዜ ሓንጎልና ቸክ ክንገብሮ ክንክእል ኣለና። ንዘየድሊ ነገር ዓቢ ገይሩ የሻቕለናን የጨንቐናን ከይህሉ። ሓንጎልና ክሓስብ ዝተፈላለዩ ንኣሽቱን ዓበይትን ሓሳባት ከምጽእ ስርሑ እዩ። ንሕና ግን ነብስና ኮንትሮል ክንገብሮ ኣለና፣ ሓሳባትና ኮንትሮል ክንገብሮም ኣለና። ኣይኖት እዮም ኣቓልቦ ናትና ክወስዱ ዘለዎም፣ ኣይኖት እዮም ከ ዘይግቦም ፈሊና ክንፈልጥ ይግባኣና። Don't believe the negative thoughts coming from the bad side of your mind። ኣብ ርእስኻ ኣሎ ሓደ ኩሉ ግዜ ንኣሉታዊ ነገራት ኣጉሊሕካ ከም ትጥምትን ከም ትግደስን ዝገብረካ ሕማቕ መንፈስ ኣብ ውሽጥና ነፍሲ ወከፍና ድማ ኣለና። እዚ ነዚ ሕማቕ መንፈስ ብዙሕ ኣድህቦን ኣቓልቦን ኣይንሃቦ። ነቶም ንኣሽቱ ነገራት የስ ንእሽተይ ነገር እዩ፣ ተጋግዩ ክኸውን ይኽእል እዩ፣ who cares ክንብል ክንክእል ኣለና። ንሳቶም ከምኡ ገይሮም፣ ንሱ ከምኡ ገይሩ፣ ንሳ ከምዚ ገይራ ብዙሕ ግዜ ክሰርቀልና ኣይግባእን። ኩሉ ግዜ ኣብቲ ፖዘቲቭ፣ ኣብቲ ኣገዳሲ ክፋል ናይ ህይወት ኣተኲርና ክንከይድ ምስ እንኽእል ካብዚ ዘየድሊ ሓሸውየ ናይ ህይወት ክንድሕን ንኽእል። This is number one. Now let's go to number two, prioritizing loss aversion. እዚኣ ብጣዕሚ ኢምፖርታንት ኮንሰፕት እያ፣ ወይ ከዓ እዛ ሓሳብ እዚኣ እንታይ እያ ትብል? ኩሉ ግዜ ኣብ ህይወት prioritizing avoiding negativity over seeking positivity። እዚኣ ኣብ ብዙሕ ሰብ ትረአ ፀገም እያ። እንታይ እያ ሳኸ? ኣክንዲ ሓጎስ ምድላይ ካብ ዘጨንቐካን ካብ ዘጉህየካን ምህዳም ዕላማ ጌርካ ትወስዶ። ዋእ ተመስገን ወደይ ሎምስ ከምዚ ኣይረኸበንን፣ ካብ ከምዚ እኳ ድሒነ ኢለ፣ ካብ ከምዚ ሕማቕ እኳ ተሰዊረ፣ ዋላ ካብ ሕማቕ ሰውረና እንተ ኣምላኽ። ብዙሕ ግዜ ከምኡ ንብል። እንታይ ክንብል ዝግባና? ፅቡቕ ነገር ሃበና እንተ ኣምላኽ። ዋላ እቲ ንምነዮ ካብ ሕማቕ ኣድሕነና፣ ካብ ፀላኢ ኣድሕነና፣ ካብ ክፉእ ኣድሕነና። ፅቡቕ እንድዩ እሱ። የስ፣ ግን እቲ ቀንዲ ንደልዮ ግን ፅቡቕ ሃበና፣ ፈተውቲ ፍጠረልና፣ ፀጋ ኣብዝሓልና ዝብል ምንዮት ክኾን ኣሎ። እንታይ ማለት እዩ? ካብ ፀገም ስለ ዝደሓንካ ፅቡቕ ኣለኻ ማለት ኣይኮነን። ፅቡቕ ክትህሉ እንተኽኢልካ ጥራይ ኢኻ ፅቡቕ ዘለኻ። ምኽንያቱ ያ not bad፣ ሕማቕ የለኹን። How are you? Not bad። ደሓን መቸም እቲ ቋንቋ ብእንግሊሽ ክትሪኦ ከለኻ not bad ሲ ልሙድ ነገር እዩ። ሕማቕ የለኹን ሲ ከም መልሲ እዩ። ፅቡቕ ኣለኹ። ፅቡቕ ክትከውን ግን እዩ እቲ ፅቡቕ ነገር እምበር ሕማቕ ዘይምህላውካ ንባዕሉ ፅቡቕ ነገር ኮይኑ ክቑፀር ኣይግባእን። You care more about the dealing with the pain and sadness than earning your own happiness። ምስቲ ዘለካ እቲ ዘሎ ናይ ህይወት ቃንዛ፣ ሽግራት፣ ፀገማት ንዕኡ ምብዳህ፣ ንዕኡ ምሕላፍ ከም ሓደ ዓቢ ነገር ክቑፀር ከሎ፣ እዚ ንባዕሉ ሓደ ኣብ ዘይሕጉስ ህይወት ንነዊሕ ግዜ ከም ንነብር ይገብረና። ዕዳታትካ ምኽፋል ጥራይ ከም ዓወት ዝቑፀር ተኾይኑ ከመይ ጌርካ ኸዳ ክትዓቢ? ብዛዕባ ዕቤት፣ ብዛዕባ ቁጠባ፣ ብዛዕባ እቲ ፕሮግረስ ናትካ በየን እዩ ክረአ? ስለዚ ካብ ሕማቕ ነገር፣ ካብ ሽግር ነገር፣ ካብ ቃንዛ፣ ካብ ሕማቕ ስለ ዝደሓንካ ፅቡቕ ትወስዶ ተኾይንካ ዘይሕጉስ ህይወት ክፋል ናይ ህይወትካ ጌርካዮ ኣለኻ፣ ጌርክዮ ኣለኺ። ስለዚ እንታይ ንገብር ኣለና? ካብ ሕማቕ ነገር ምውፃእ እኳ ፅቡቕ ተኾነ ፅቡቕ ነገር ንኽንረክብ ግን ክንፅዕር ክንክእል ኣለና። እቲ ማይንድሰት ናትና ሽፍት ወይ ከዓ ክልወጥ ክኽእል ኣለዎ። So how to become happier? ከመይ ጌርና ኸ ክንሕጎስ ንኽእል ኣብዚ መድረኽ እዚ? Let go of the fear። እቲ ፍርሂ፣ ኩሉ ግዜ ገለ ነገር ዘፍርሃና እንተሎ ኢና ካብቲ ፍርሂ ስለ ዝደሓና ንሕጎስ ዘለና። እቲ ሓቂ ግን ካብቲ ፍርሂ ክንፈርህ ዘይኮና፣ your greater fear shouldn't be the possibility of failing, but the possibility of never having tried in the first place። ኣብ ህይወት ስለዚ ካብ ምውዳቕ ስለ ዝደሓንካ፣ ካብ ስሕተት ስለ ዝደሓንካ፣ ወይ ካብ ጌጋ ስለ ዝደሓንካ ክኸውን ኣይግባእን እቲ ዘሐጉሰና ነገር። ምውዳቕና፣ ምግጋይና ክፋል ናይ ህይወት ኮይኑሲ እቲ ቀንዲ ከፍርሃና ዝኽእል ሓንቲ ከይፈተና፣ ሓንቲ ከይተጋገና፣ ሓንቲ ከይወደቕና ህይወት ከይትጉዳኣና እዚኣ ጥራይ ኢና ክንጥንቀቕ ዘለና። ኣባና ብዙሕ ግዜ ሰብ ከይጋገ ይፈርህ እዩ። ሰብ ከይፀርፎ፣ ሰብ ከይዝልፎ፣ ሰብ ከይነቕፎ። Who cares? ኣብ ህይወት ብዙሕ ነገር ከይፈተንካ፣ ብዙሕ ግዜ ከይወደቕካ እንተሓሊፍካያ እቲ ዝዓበየ ፌይለር ወይ ከዓ ውድቀት ዝበሃል ንሱ እዩ። እቲ ፈቲኑ ወዲቑን ዝተዓወተን ዘይኮነሲ እቲ ከይፈተነ ዝሓልፋ ዘሎ ህይወት ንሱ እዩ እቲ ቀንዲ ዝተጋገየን ዝወደቐን ዝቑፀር ኣብ ህይወት። You will be happier at the end of the day knowing you went out and gave it all። ዘሐጉሰካ ኣብ ህይወት ሓደ ዓቢ ሪሰርች እንታይ ረኺቦም? ኣብ ኣጋ ሞት ንዝበፅሑ ደቂ 70፣ ደቂ 80፣ ደቂ 90 ኣብታ ኣጋ ሞቶም ኣብ ህይወትካ እንታይ ዘጣዓሰካ ምስ በልዎም እቲ ዝዓበየ ንኩሎም ሓደ ዝገበሮም ገይሮሞ ዝተጋገይዎ ወይ ከዓ ዝበደልዎ ገለ ዘይኮነስ እቲ ቀንዲ እቲ ዘይገበርዎ፣ ክገብርዎ ዝደልዩ ዝነበሩ ግን ዘይገበርዎ ንሱ እዩ እቲ ዝለዓለ ጣዕሳ ኮይኑ ተረኺቡ። ስለዚ ኣብ ህይወትና ብዝገበርናዮ ዘይኮና ንጠዓስ፣ ኣብ ግዜ ሞትና ብዘይገበርናዮ፣ ክንገብሮ ዝግብኣና እንደልዮ ዝነበርና ግን ወሲንና ዘይከድናዮ ንሱ እዩ ዝያዳ ከጠዓሰና ዝኽእል። ስለዚ እቲ ናይ ግዜኡ ፀገማትን ፀርፍን ነቐፌታን ሸለል ኢልና ነቲ ንደልዮ ክንፍትኖን ክንነብሮን ክንብገስ የተሓሳስብ። And then being passive and indecisive፣ ዘይምውሳን ኣብ ህይወት ድማ ሓደ ካብቲ ዝዓበየ ናብ ዘይሕጉስ ህይወት ዘንብረና፣ ትርጉም ዘይብሉ ህይወት ዘንብረና ንሱ እዩ ድማ። So you don't know if you should do this or that። ክውስኑ ዘይክእሉ ሰባት እዚ ድዩ ክገብሩ ዋላ ነዚ ክገብሩ፣ እዚ ዶ ክመርፁ ነዚ ክመርፁ ኣይክእሉን እዮም። ስለዚ ሓንቲ ይመርፁን እዮም። And they stay where they are. So you end up just living life passively. እዚ እቲ ህይወት ባዕላ ትኸይድ፣ ንስኻ ግን ሱቕ ኢልካ ከምዚ ኣብ ውሕጅ ኮፍ ኢሉ ዝኸይድ ናብ ዝፀፍዖ ዝስፋዕ እናተፀፋዕካ ትኸይድ። ብዘይ ናትካ ድሌት ንፋስ ሒዙካ ይኸይድ እንተሎ መብዛሕትኡ ግዜ ኣብ ዘይደለኻዮ ቦታ እዩ ዘውርደካ። ምኽንያቱ ስቴርሶ ኣይነበረካን፣ ትቆፃፀሮ ኣይነበረካን ናብቲ ደልዮ ንክትወስዶ። ስለ ዘይሓበርካዮ፣ ባዕልኻ ስለ ዘይመለኽካዮ ናብ ዝደለዮ እዩ ዝወስደካ። እሱ ድማ ንዝበዝሑ ሰባት ኣይሕጉሶምን እዩ። So እንታይ ክንገብር ኣለና? ወሰንትን መኣዝን ናይ ህይወትና ከነስተኻኽልን ዘይንኽእል ሰባት ተኾይንና ንኽንሕጎስ ክንገብሮ ዘለና ምኽሪ be decisive፣ ወሳኒ ሰብ ኩን። ኩሎም ሰባት ኣብቲ ዘለዎ ዝበፅሑ፣ ንስኻ ወይ ንስኻ ኣብቲ ዘለኽዮ ዝበፃሕኪ ምስ ውሕጅ ከይድኪ ዘይኮንክስ ወሲንኪ ኢኻ በፂሕኪ፣ ወሲንካ ኢኻ በፂሕካ። ስለዚ ኩሉ ኣብ ህይወትካ በፂሕካዮ ዘለኻ ውሳነ እዩ ነይሩ። ሓደ ሓደ ግዜ ካልኦት ሰባት ወሲኖም ኣበፂሖምካ ኣለዉ። ያ ኣብ ህይወትና ክንመሃር ከለና ትምህርቲ ዘይንደሊ ክንከውን ንኽእል ኢና። ስድራና ብዝገበሩልና ፀቕጥን ገለን ግን ኣብ ገለ ደረጃ በፂሕና ኣለና። ኩሉ ግዜ ግን ሰብ ሒዙካ ከይድ ኣይክእልን እዩ። At some point you have to take your own life. ስለዚ ንስኻ ምውሳን ክትክእል ኣለካ። ትደልዮም ነገራት ንክትበፅሕ ቅድም ውሳነ ሃሪምካ ኣብቲ ትደልዮ ቀትርን ለይትን ሰሪሕካን ደኺምካን እዩ ዝብፃሕ። In most cases, there is no right or wrong decision as long as you do what feels right. እዚ ድዩ ፅቡቕ፣ እዚ ፅቡቕ፣ ኣየናይ ጌጋ፣ ኣየናይ ኸ ሕማቕ፣ ኣየናይ ኸ ፅቡቕ ኣብ ህይወት ንክትፈልጦ ከቢድ እዩ። መብዛሕትኡ ግዜ እዚኣ ዶ ክገብር እዚኣ ክትብል ከለኻ የስ መፅናዕቲ ትገብር፣ ዝተፈላለየ ሓበሬታ ትእክብ፣ ግን ክትውስን ኣለካ። I mean 100 ፐርሰንት ርግፀኛ ክትከውን ኣይትኽእልን ኢኻ። እቲ ውሽጥኻ እንተመሊኡልካ ሓደ ነገር then you go for it። ክትጋገ ትኽእል፣ ከይትጋገ ትኽእል። እንተተዓዊትካ ፅቡቕ፣ እንተተጋጊኻ ተማሂርካ ዝዓበየሉ ፀገም። ስለዚ እቲ ዝዓበየ ጌጋ ዘይምፍታን ዘይምውሳን እምበር ወሲንካ ምግጋይ ኣይኮነን። ነዚ ኣተሓሳስባ እዚ ክንኣልዮን ክነወግዶን ይግባእ። ምኽንያቱ ኣብቲ ዘይሕጉስ ህይወት ዘንብረና ሓንቲ ነገር ክንፍትንን ክንውስንን ስለ ዘይንኽእል እዩ። It may lead to pain, but all that will come with a sense of purpose and meaning. ምናልባት ወሲንካ ክትከይድ ከለኻ ቃንዛን ውድቀትን ከምፅኣልካ ይኸውን። ኣብ መወዳእታ ግን እቲ ቃንዛ ሓሊፍካ ትኸዶ ትርጉም ዘለዎ ህይወት ኣብኡ እዩ ዝርከብ። ደኺምካ፣ ርሂፅካ፣ ወዲቕካ፣ ተንሲእካ እትበፅሖ ትርጉም ዘለዎ ዕላማ ኣብኡ ስለ ዘብፅሓካ፣ ንሱ ድማ ትርጉም ዘለዎ ህይወት ምስ ትነብር ኢኻ ድማ ዝያዳ ሕጉስን ሓጎስ ድማ ኣብ ከባቢኻ ክህሉን ኣብ ህይወትካ ክህሉን ዝኽእል ማለት እዩ። ስለዚ ፓሲቭ ኣይንኾን። ሱቕ ኢልና ምስ ዝኸደ ምስ ንፋስ ንኸይድ ሰባት ዘይኮና፣ ንንፋስ ናብቲ ንደልዮ ከም ነማእዝኖ ንገብር ዓይነት ሰባት፣ እዚ ድማ ወሰንቲ ብምዃን ኢና ንኾኖ ማለት እዩ። Number 4, having low self esteem። ነብስኻ ዝግብኣ ክብሪ ምስ ዘይህልዋ፣ ኣብ ነብስኻ ብነብስኻ ኩርዓት ምስ ዘይህልወካ፣ ቫልዩ ናይ ነብስኻ ዘይርድኣካ ምስ ዝኸውን፣ ክብሪ ናይ ነብስኻ ዘይርድኣካ ምስ ዝኸውን። So low self esteem is difficult issue to deal with and there is no overnight fix or cure for it. ነብስኻ ኣትሒትካ ምርኣይ ወይ ከዓ ክብሪ ናይ ነብስኻ ዘይምፍላጥ ሓደ ዓቢ ፀገም እዩ። ኣብ ሓደ ለይቲ፣ ኣብ ሓደ መዓልቲ፣ ኣብ ሓደ ሰሙን ዝፍታሕ እውን ኣይኮነን። ቀፃሊ ስራሕ ዘድልዮን ልዕሊ ኩሉ ምስትውዓል ዘድልዮን ነገር ይብሉና። It makes you feel your life is meaningless and worthless. እንድሕሪ ኣብ ነብሱ ኩርዓት ዘይስምዖ፣ ብነብሱ ክብሪ ናይ ነብሱ ዘይርድኦ ሰብ ትርጉም ዘለዎ ህይወት ክነብር ኣይክእልን እዩ። ምንባሩ እውን ዋላ ሓንቲ ትርጉም ዘይብሉን ምጥፋእ ናይ ግዜን ኮይኑ ይስምዖ። እዚ ድማ ሓድሽ ነገር ኣይኮነን። ስለዚ ነዚ ዓይነት መንፈስ፣ እዚ ዓይነት መንፈስ ምንጪ ናይ ዘይሕጉስ ህይወት እዩ። ከመይ ጌርና ናብ ሕጉስ ህይወት ንቕይሮ ምስ ንብል ከኣ፣ work towards growing your self esteem። ቀዳማይ ነገር ሰልፍ እስቲም፣ ናይ ነብስኻ ክብሪ ኣብ ምዕባይ ክንዓይን ክንነቅሕን ኣለና። ነብስና ክብሪ ናታ ክርድኣና ክኽእል ኣለዎ። ከነኽብራን ከነፍቅራን ኣለና። The best way is focusing on the things that would make you proud of yourself. ክብሪ ናይ ነብስኻ፣ ነብስኻ ከተኽብራን ከተፍቅራን እንተኾይንካ፣ መጀመርያ ኣብ ነብስኻ ዘኹርዑኻ ነገራት ኣለሊኻ ኣስተውዒልካ ምስ እትርእን ንዓታቶም ክትዝክር ምስ ትኽእልን እዩ። ምኽንያቱ ነብስኻ ዘንዕቐካ ብዙሕ ግዜ ኣብ ዝኾነ ነገር ዘይበጻሕካ፣ ዝኾነ ውጽኢት ዘይብልካ ኮይኑ ስለ ዝስምዓካ እዩ። ስለዚ ዋላ ንኣሽቱ እውን ይኹኑ ተዓወትካሎም ኣብ ህይወት ከም ድርዒ ኣኪብካ ንዕኦም ክትነግሮ፣ ንዕኡ ንነብስና ክንነግራ እንተጀሚርና፣ ነፍስና ድማ ኣሃ ብዙሕ እባ ኣለኒ ዘኹርዓኒ ድሕሪ ምባል እቲ ናትና ናይ ነፍስና ክብርን ፍቕርን ይዓቢ። ንኣብነት እንታይ እንታይ ክንገብር ኣለና? ሉዝ ወይት፣ ንኣብነት ሚዛንና ዓቢ እንተኾይኑ ሚዛንና ነጉድሎ፣ ኣካላትና ከኹርዓና እንተኾይኑ ኣካላትና ምጡን ክኸውን ኣለዎ። ለርን ኒው ስኪልስ፣ ሓድሽ ነገር ተማሃር፣ ሓድሽ ቋንቋ፣ it doesn't matter what፣ ስቶክ ማርኬት ክትምሃር ትኽእል፣ ናትካ ቢዝነስ ክትገብር ትኽእል፣ ኦንላይን ቢዝነስ ንኣብነት ኣብ ሰልፍ ስቲም ናትካ ዓቢ ተራ ኣለዎ። ምኽንያቱ ሓድሽ ቴክኖሎጂ፣ ሓድሽ መንገድታት፣ ሓድሽ ነገራት ትምሃር ስለ ዘለኻ ኮንፊደንስ ናትካ ሪስቶር ክገብረልካ ይኽእል እዩ። ከምኡ እውን feel better about your body፣ ብዛዕባ ነብስኻ ዘለካ ስምዒታት እውን ክትዕርዮ ክትክእል ኣለካ። ሓድሽ ሆቢ፣ ሓድሽ ድሌታት፣ ሓድሽ ኢንትረስትስ፣ ፓሽንስ ከተማዕብል እውን ክትብገስ ኣለካ። ዝያዳ ትምህርቲ ተደሊኹም ኣብ ድራር ህይወት ኣቲኹም ብዙሕ ንህይወትኩም ክልውጥ ዝኽእል ዝተፈላለየ ዓይነት ትምህርቲ ኣለኩም። ብዙሓት እውን ተማሂሮም ብዙሕ ፊድባክ ናቶም ኣለኩም ኣብቲ ዌብሳይት፣ ኣብ ሊንክ ታሕቲ እውን ኣለኩም፣ ኬድኩም ራይዎ። And then ኣብ መወዳእታ ወሪንግ ኣባውት ኮንትሮል፣ ሓደ ሓደ ግዜ ድማ ንህይወት ብኩሉ ኩሉ ክንቆፃፀራ እሞ ስቴርሶ ሒዝና ናብ ዘለና ክንወስዳ ኢና ንደሊ። ኣንፎርቹነትሊ ህይወት ብስቴርሶ ትኸይድ ነገር ኣይኮነትን። ብዙሕ ነገራት ኣሎ ካብቲ ናትና ቁፅፅር ወፃኢ ዝኾነ ነገራት። ስለዚ እዚ ከም ቅቡል ክንሪኦ ኣለና። ኮንትሮል ኢዝ ኣን ኢሉዥን። ከምዚ ሕልሚ እዩ ንህይወት ኮንትሮል ክትገብራ ምፍታን። It's impossible. You can control some stuff. ገለ ገለ ነገራት ክትቆፃፀሮም ትኽእል ኢኻ። እንታይ ክትቆርስ ኢኻ፣ እንታይ ክትምሳሕ ኢኻ፣ ምስ መን ክትራኸብ ኢኻ፣ ገለ ዘይትቆፃፀሮም ግን መሊኡ ኣለዋ ህይወት። Surprises and unexpected surprises፣ ዘይተፀበኻዮም ነገራት ከጋጥም ኣብ ህይወት ንቡር እዩ። ሞት ክኸውን ይኽእል፣ ፀገም ክኸውን ይኽእል፣ ፍትሕ ክኸውን ይኽእል፣ ኣፍቃሪትካ ክትገድፈካ ትኽእል፣ ፅቡቕ ነገር ከጋጥመካ ይኽእል። ብዙሕ ነገር ንህይወት ኩላ ኮንትሮል ክትገብራ ኣይትኽእልን ኢኻ። ስለዚ እዚ ክትቅበሎ ኣለካ። So how to be happier in this situation? The longer you worry about control, the longer you will be unhappy. ብዛዕባ ኮንትሮል ነገራት ክትቆፃፀሮም ጥራይ ትደክም እንድሕር ኮይንካ you will be unhappy፣ ክትሕጎስ ኣይኮንካን። ምኽንያቱ ንኩሉ ነገር ክትቆፃፀሮ ስለ ዘይትኽእል። እንታይ ደኣ ክትቅበሎ ኣለካ። ህይወት ገለገለ ነገራት ናታ ክትቆፃፀሮም ኣይትኽእልን ኢኻ። ክፋል ናይ ምንባር ምዃኖም ኣሚንካን ተቐቢልካን ክትከዶ ይግባእ ማለት እዩ። Random chances and probabilities are part of life, and they are part of what makes life so amazing. ንህይወት ፍሉይ ዝገብራ ድማ ዘይንፅበዮም ነገራት ብዙሕ ስለ ዘለዋ እዩ። ምኽንያቱ ኩሉ ንፅበዮ እንተዝኸውን ነይሩ ትርጉም ህይወት ካብ ቦሪንግ እያ ክትከውን። ምኽንያቱ ኩሉ ነገር ፕላን ከም ዝገበርካዮ ኩሉ ነገር ከምኡ እንድሕሪ ኮይኑ ህይወትካ ትፈልጦ ኢኻ። ስለዚ it wouldn't be exciting ክኸውን ኣይክእልን ወይ ከዓ ሓድሽ ነገራት ዘይተፀበኻዮ ከጋጥመካ ከሎ የስ እቲ ሕማቕ የሕዝነካ፣ እቲ ፅቡቕ ድማ የሐጉሰካ። ንህይወት ድማ ምቅርቲ ዝገብራ እቲ ዘይ ከዓ ኣንፕሪዲክተብል ምዃና እውን እዩ። ስለዚ ኩሉ ነገር ዝመፅእ ስለ ዘይንፈልጦ ንሱ ብዙሕ ግዜ ራንደምሊ ከም ንነብር ይገብረና። ናብ ሓጎስ እውን ዓቢ ቦታ ኣለዎ። ስለዚ ንኩሉ ክቆፃፀሮ እየ ምባል ነብስኻ ኣብ ዘየድሊ ፀገም ይእትዋ፣ ዘይሕጉስ ህይወት ከም ዝህልወካ ድማ ይገብር። ምኽንያቱ ክትቆፃፀሮ ኣብ ዘይትኽእለሉ ስለ ዘይትሕጎስ ማለት እዩ። So እዘን ሓሙሽተ ኣተሓሳስባ እንተሪኢኹመን መብዛሕትኡ ግዜ ብዘይ ምስትውዓል ኣብኡ ንነብር ኢና። እሳቶም ድማ እዮም ምንጪ ናይቲ ዘይሕጉስ ህይወት። ነቲ ዘይሕጉስ ህይወት ተቐቢልና ድማ ከም ክፋል ናይ ህይወት ስለ ንርእዮ ንነዊሕ ግዜ ዘይሕጉሳት ንኸውን። ስለዚ ነዚአን ርኢኹም ከመይ ጌርኩም ትእርምወን ኣርእየኩም ኣለኹ። ነዚአን ትምህርታት ናብ ካልኦት ሰባት፣ ናብ ኣሕዋትና፣ ናብ ኣሓትና ሼር ንግበረን። ምኽንያቱ ዘይሕጉስን ዝጭነቕን ሰብ ኣዝዩ ብዙሕ ስለ ዝኾነ ነዚ ንምቕያር ድማ ንእሽተይ ኣበርክቶ ክህልዋ ይኽእል። ከም ወትሩ ናትኩም ፊድባክ፣ ናትኩም ርእይቶ፣ ናትኩም ኣተባባዒ ቃላት ድማ ኣብ ኮሜንት ሰክሽን ክፅበየኩም እየ እናበልኩ ናይ ሎሚ ኣርእስቲ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ቻው።